ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ኣማኑኤል ግርማየ፣ ሰላም ኣብ ኩሉ ኩርናዓት ዓለም እትርከቡ ዝኸበርኩም ሰማዕቲ ሬድዮ ኤረና። ሎሚ ሶኒ 22 ሚያዝያ 2019 እዩ። ናይዚ ሰዓት እዚ ሰሙናውያን መደባት ኣተኩሮ ኣብ እዋናዊ ጉዳያትን ናብ ሬድዮ ኤረና ትልእኮ መልእኽታትን ኣዋሂድና ምሳኻትኩም ክንጸንሕ ኢና። ሰናይ ምክትታል። ኣብ ናይ ገዛ ማሕዩር ዝርከቡ ፓትርያርክ ኣቡነ እንጠንዮስ ንህዝቢ መልእኽቲ ኣመሓላሊፎም። ኣስመራ ኣብ ትሕቲ ሃይማኖታውያን ትካላት ዝመሓደራ ኣብያተ ትምህርቲ ንምህጋር ብመንግስቲ ንዝውሰድ ዘሎ ስጉምቲ ዝተቃወመ ዳይሬክተር ቤት ትምህርቲ እንዳ ማርያም ተኣሲሩ። ሬድዮ ኤረና። ናብ ዝርዝራቱ ምስ እንሰግር፣ ኣብ ናይ ገዛ ማሕዩር ዝርከቡ መበል ሳልሳይ ፓትርያርክ ኦርቶዶክስ ተዋህዶ ቤተ ክርስቲያን ኤርትራ ብፁዕ ወቅዱስ ኣቡነ እንጠንዮስ ናብ ህዝቢ መልእኽቲ ኣመሓላሊፎም። እቲ ብቪድዮ ተቐዲሑ ብ19 መጋቢት ኣብ መርበብ ሓበሬታ ተዋህዶ.org ሰፊሩ ዘሎ መልእኽቲ ናይቶም ወዲ 94 ዓመት ኣቦና እንጦንዮስ ብዛዕባ ህልው ኩነታት ቤተ ክርስቲያን ዝገልጽ ኮይኑ፣ ነቲ ኣብ 2017 ህግደፍን ልኡኻቱ ዝኾኑ መራሕቲ ሃይማኖትን ንፕሮፓጋንዳ ዝፈተንዎ ናይ ዕርቂ ተዋስኦን ዘቃልዕ እውን እዩ። ልኡኻት ህግደፍ ዝኾኑ ክልተ ጳጳሳት ኣብ ዝሓለፈ ዓመት ኣብ ሃገራት ኤውሮጳ ኣብ ዘካየድዎ ዘመተ ንኣቡነ እንጦንዮስ ብምጽላም፣ ኣብዚ እዋን እዚ ግና ይቕረ ስለ ዝበሉ ዕርቂ ከም ዝተኻየደ ክዛረቡ መላእ ምእመን ኦርቶዶክስ ቤተ ክርስቲያን ከም ዝሰምዖም ይዝከር። ይኹን እምበር፣ ነቲ ድሮ ህዝቢ እውን ፈሊጥዎ ዝጸንሐ ሓሶትን ፕሮፓጋንዳን ናይቶም ልኡኻት ህግደፍ ዝኾኑ ጳጳሳት ብልሳን ብፁዕ ወቅዱስ ኣቡነ እንጦንዮስ ፍሩስ ምዃኑ ካብቲ ኣብዚ ዝሓለፈ ሳልስቲ ዝተዘርግሐ መልእኽቲ ምርዳእ ይከኣል። ክቡራት ሰማዕትና፣ ምሉእ ትሕዝቶ መልእኽቲ ፓትርያርክ ኣቡነ እንጦንዮስ ድሕሪ ዜና ክቐርብ እዩ። መንግስቲ ኣብ ትሕቲ ሃይማኖታውያን ትካላት ንዝመሓደራ ኣብያተ ትምህርቲ ንምህጋር ዝወስዶ ዘሎ ስጉምቲ ንዝተቃወመ ዳይሬክተር ቤት ትምህርቲ ቅድስቲ ማርያም መምህር ምሕረተኣብ ከም ዝተኣስረ ምንጭታት ሬድዮ ኤረና ሓቢሮም። ብኮሚቴ ወለዲ ቤት ትምህርቲ ቅድስቲ ማርያም ተመሪጹ ዳይሬክተር እታ ቤት ትምህርቲ ኮይኑ ከገልግል ዝጸንሐ መምህር ምሕረተኣብ ብ19 ሚያዝያ ብሓይልታት ጸጥታ ከም እተኣስረ ዝረጋገጽ ዘሎ፣ ድሕርቲ መንግስቲ ነታ ብህዝቢ ዝተመርጸት ናይ እንዳ ማርያም ኮሚቴ ብምፍራስ ካብ ሚኒስትሪ ትምህርቲ ዝተላእኩ ሓደስቲ ኮሚቴን ዳይሬክተርን ምምዳቡ እዩ። እንተኾነ መምህር ምሕረተኣብ እቲ መስርሕ ሕጋዊ ከም ዘይኮነን ኣብ ትሕቲኡ ዝርከብ ገንዘብ ይኹን ካልእ ንብረት ናይታ ቤት ትምህርቲ ንህዝብን ነታ ብህዝቢ ዝተመርጸት ኮሚቴን ብምሕባር ነታ ቤተ ክርስቲያን ደኣ እምበር ንሚኒስትሪ ትምህርቲ ከም ዘየረክብ ድሕሪ ምግላጹ እዩ ተኣሲሩ። ብእንዳ ማርያም እትፍለጥ ኣብ ማእከል ከተማ ኣስመራ ትርከብ ቤት ትምህርቲ ቅድስቲ ማርያም ብተዋህዶ ኦርቶዶክስ ቤተ ክርስቲያን ኤርትራ እትመሓደር ቤት ትምህርቲ እያ። መንግስቲ ኤርትራ ቀዲሙ ንዲያ ኣልኢስላሚያ፣ ካቴድራል ቅድስቲ ማርያምን ካልኦት ኣብ ትሕቲ ሃይማኖታውያን ትካላት ክመሓደራ ዝጸንሓ ኣብያተ ትምህርቲ ብግዴታ ኣብ ትሕቲ ቁጽጽሩ ንምእታው ብዝወሰዶ ተበግሶ፣ ተምሃሮ ኣኽርያ ዲያ ኣልኢስላሚያ ተቃውሞ ከም ዘካየዱ ኣይርሳዕን። ድሕርቲ ተቃውሞ እውን ሓያሎ ተምሃሮ፣ ወለድን መማህራንን ክእሰሩ እንከለዉ፣ ምስቲ ኩነታት ብዝተሓሓዝ ክልተ ኣቦታት ኣብ ቤት ማእሰርቲ ከም ዝሞቱ ይፍለጥ። እቲ መንግስቲ ብዘይካ ነዘን ኣብያተ ትምህርቲ ኣብ ትሕቲ ካቶሊካዊት ቤተ ክርስቲያን ኤርትራ ክመሓደራ ዝጸንሓ ኣብ ርሑቕ ገጠራት ኤርትራ ዝርከባ ኣብያተ ሕክምናን ክሊኒካትን እውን ከም ዝሃገረ ይፍለጥ። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ። ስዒቡ ኣቡነ እንጠንዮስ ንህዝቢ ዘመሓላለፍዎ መልእኽቲ ከነቕርበልኩም ኢና። هذه إذاعة إرينا. ኣጀማምርኡ ይፍታሄ ድሜጥሮስ ንቤተ ክርስቲያን ክመርሖ ስለ ዝበለ፣ ኣይትመርሖን ኢኻ፣ እስኻ ኣይ ዲያቆን ኣይ ካህን ጭዋ ኢኻ እምበር እስኻ ኣይትመርሖን ኢኻ ኢሉ። ንሕና ሲኖዶስ ተኣኪብና በዚ ጉዳይ እዚ ኢና ሎሚ ንዘራረብ እንተበልና፣ ኣቦይ ዝሃቡኒ ደሞ እስኹም ክትከልኡኒ ኢሉ ማዕጾ ከፊቱ ወጺኡ። በሉ ንስኻትኩም ከ ኣሕዋትን ኣቦታት እንታይ ትብሉ ኢለ ሕቶ ኣቕሪበሎም። ንሳቶም ከዓ መንግስቲ ዝገበሮ እንታይ ግበሩ ትብለና፣ እንታይ ግበሩ ትብሉና ኢሎም ቃል ሂቦም። ሲኖዶስ ካብ ሓደ ክሳብ ሽዱሽተ ገበን ኣለካ ኢሎም ባዕላቶም ከሰስቲ፣ ንዓይ ከየቕረቡ ባዕላቶም ከሰስቲ ሕጊ ኣፍሪሶም፣ ሲኖዶስ ምስ ሊቀ ጳጳሳት፣ ሊቀ ጳጳሳት ምስ ሲኖዶስ ከሎ ነዚ ሕጊ እዚ ኣፍሪሶም ባዕላቶም ገበነኛ ኢሎም ካብ ፓትርያርክ ወሪድካ ታራ ፈላሲ ክትከውን ኢሎም እዛ ክፍሊ 12 ዓመት ተቐሚጠ። ብድሕሪ 12 ዓመት ኣብ መንጎ እሱር ከለኹ ኣብቲ ቤት ማእሰር ክልተ ካብ ፖሊስ ጸጥታ፣ ክልተ ካብ ሲኖዶስ ካህናት መጺኦም፣ "ኣብዚ ዘሎ ንብረት ክንወስድ ኢና" ይብለኒ እቲ ፖሊስ። "ኣብዚ ንብረት ኣብዚ ገዛ የልቦን፣ ናተይ እዩ። ኣለኒ ዝበለ ሰብ ከዓ ከም ሕጊ ይኽሰሰኒ፣ ተረቲዑ፣ ረቲዑ ክወስድ ይኽእል እምበር ናተይ እዩ ይብለካ ኣለኹ። ኣብዚ ገዛይ ዘሎ፣ ምሳይ ዘሎ ናተይ ዳ እምበር ናይ ሰብ የብለይ። እሞ ንሕና ፖሊስ ኢና" ይብለ እቲ ፖሊስ። "ፖሊስ ምዃንካ እማ እፈልጠካ ኣለኹ። እንታይ ኢኻ ትደሊ ዘለኻ? ብሓይሊ ዲኻ ብስርዓት?" እብሎ ኣለኹ። "ኣይ፣ ንሕና፣ ክሸሙ ስለ ዝደለዩ፣ እቲ ኣብዚ ዘሎ መሾሚ ንዕኡ ክንወስዶ።" "ኣይ፣ ትጋገ ኣለኻ። እታ ቤተ ክርስቲያን፣ ኦርቶዶክስ ቤተ ክርስቲያን ሲ ህዝባ ሒዛሲ ድኻ ክትብላ፣ በቲ ናተይ ማልሳ ክሽየሙ ትጋገ ኣለኻ። ቤተ ክርስቲያን ኣይተነውር፣ ህዝቢ ኤርትራ፣ ህዝቢ ኦርቶዶክስ እውን ኣይተነውር፣ ትጋገ ኣለኻ እታ ወዲ" ኢለ ነቲ ወዲ ይቁጥዖ። "እሞ ንሕና ተኣዚዝና ኢና፣ ክንወስዶ ኢና።" "ሕራይ፣ ኣነ ቅድሜኻ እየ ብትውልዲ ክነግረካ ዶ?" "እወ።" "ሓደ ከሳሲ ተኸሲሱ ይቐርብ፣ ይርታዕ፣ ኣይከፍልን'የ ይብል። ኣይከፍልን'የ እንድሕሪ ኢሉ፣ ካብ ፍርዲ ተፈጻሚ፣ ፖሊስን ፍርዲ ተፈጻምን ሒዙ ነቲ ተረትዐ ኣገዲዱ ነቲ ረታዓይ ይህብ፣ ይሰምዕ። ሕጂ ግን ንስኻ ብሓይሊ ዲኻ ትብል ወይ ብሓይሊ ደኣ መን ክኽልክለካ? ውሰድ፣ ውሰዱ" ኢለ ማዕጾ ከፊተ፣ ካብቶም ካህናት ቀሺ ገብረ ኤስታቴዎስ ዝተባህለ ሓደ ጥምቃም ኣትዩ ኩሉ ገፊፉ ብማኪና ገይሮም ዘሎ ንብረት ናይ ቤተ ክርስቲያነይ፣ ዘሎ መጻሕፍተይ፣ ዘሎ መስቀለይ ኩሉ ብምሉኡ ነቲ ካህን ግደፍ፣ እዚ ናተይ ናይ መነኮስ ዝኽደን ጀለብያን ዘሎ ናይ ጸሊም ነገር ናተይ እዩ፣ ክዳነይ እዩ፣ ግደፍ ኣይትሰዶ ተልክዎ፣ የለን፣ ኩሉ ምጽእዎ እንድዮም ኢሎምና ኢሉ ኩሉ ገፊፎም ወሲዶሞ። ገፊፎም ምስ ወሰድዎ ዝገበርዎ ክሳብ ሕጂ ኣይፈልጥን፣ ኣበይ ከም ዘሎ ኣይፈልጥን። ዝኾነ ኮይኑ ኣብ መጨረሽትኡ ድሕሪ 11 ዓመት ሽማግሌታት ካብ ገዳማት፣ ሽማግሌታት ካብ ሊቃውንቲ ኢሎም መጺኦም፣ እንታይ እዩ ዝብል እቲ ጽሑፍ? "ብፁዓን ገባርያነ ሰላም ዲኹም?" ተበልክዎም ኣይመለሹለይን። ኣብ ጉባኤ መንበረ ፓትርያርክ ጳጳሳት ዘለዎም፣ መነኮሳት ኩሎም ዘለዎም ተኣኪቦም፣ ኣባ መልከጼዴቅ ዘይተባህለ እሙን ዘይኮነ ሓሳዊ፣ ኣቦና ምስ ሲኖዶስ ተዓሪቖም፣ ኣቦና ምስ ሲኖዶስ ተዓሪቖም ይብል። እቲ ጽሑፍ ምሳይ የሎ፣ ምስ ሽማግሌታት የሎ፣ ኣብ ቅድሜና ይጸሓፍ። ባዕላቶም ኣብ ደገ ጽሒፎም በቶም ዝለኣኽዎም ጽሑፍ ኣንቢበ ከንብብ ተልኮ ከኣ ኣይከውን እዩ እንዳበሉ፣ እዚ እቲ ጽሑፍ ክሳብ ሕጂ እውን ኣነ ዝፈልጦ ነገራት የብለይ። ከምኡ ኢሉ፣ ምኽንያቱ ግን እቲ ተገብረ ኩሉ ነገራት ኣቦታትና ይመስሉ እዮም። ካብ እኽሊ ሰብ ይስፈር ዝበሃል ምስላ ኣሎ። እቲ እኽሊ ምስ ሰፈርካዮ ፍሉጥ እዩ። ሰብ ከኣ ብቓሉ ይፍለጥ እዩ። ብቓሎም ኣስተውዒሎም እዩ። ኣብ መጨረሽትኡ ኩሎም ጳጳሳት ኣብዚ ሕጂ ዘለኽዎ ሰላም ገዛ መጺኦም ንህዝብኹም ቡራኬ ክትህቡ ኢሎምኒ። ሕራይ ጽቡቕ። ኣነ ዝመሰለኒ ተጣዒሶም እሞ ሓቂ መሲሉኒ ደስ ኢሉኒ፣ ጽቡቕ ደስ ብለኒ በሉ እብሎም ኣለኹ። ሰብ ክሽየም ከሎ ብኣዋጅ፣ ክሰዓር ከሎ ብኣዋጅ፣ ክሽየም ከሎ ብጽሑፍ፣ ክሰዓር ከሎ ከኣ ብጽሑፍ። እስኻትኩም ኣባ እንጦንዮስ ናይ ኤርትራ ኦርቶዶክስ ተዋህዶ ቤተ ክርስቲያን ፓትርያርክ ኮይኖም ኣለዉ እሞ ብጸሎት ኣይትረስዕዎም፣ ጸሎት ግበሩሎም ዝብል ንገዳማትን ንቤተ ክርስቲያናትን ንደገ ዘሎ ናህና ንኤርትራውያን ቤተ ክርስቲያን ንኹሉ ኣባጺሖም። በሉ እምበኣር እቲ ዝጸሓፍኩሞ ኣልዕልዎ። ንዕኡ ምስ ኣልዓልኩሞ፣ ንገዳማት ምስ ሰደድኩም፣ ንቤተ ክርስቲያናትን ምስ ኣብጻሕኩም፣ ንደገ ዘሎ ምስ ለኣኽኩም፣ ንዓይ ከኣ ምስ በጽሓኒ፣ ኣብቲ ብሰብ ዝተመረጽክዎ ብእግዚኣብሔር ፈቃድ ዝተቐመጥክዎ ወንበር ኣብኡ ኮይነ ንህዝበይ ዘሐጉስ ቃላት ክህብ፣ ዓቕመይ ዝፈቕዶ ከኣ ቡራኬ ክህብ እደሊ ምስ በልክዎም፣ እንሆ ሓደ ዓመትን 7 ወርሕን 8 ወርሕን ገይሩ። ኣይቕልቀሉንን። ኣይቕልቀሉንን። ከም ኣቦ፣ ከም ሓው፣ እንኳዕ ኣብጽሓካ ኣብዚ ልደት፣ እንኳዕ ኣብጽሓካ ኣብ ጥምቀት እውን ኣይብሉንን። ከም ጸላኢኦም ኮይነ ክሳብ ሕጂ ኣይጥይቑንን። ዝኾነ ኮይኑ እቲ ኩሉ ጉዳያት ከኣኒ ኣነ ጌጋ እንተልዩኒ፣ ንሳቶም ጌጋ እንተልዩዎም ሓታቲ ይረኸብናን። ኣነ ንርእሰይ ሓታቲ ይረኸብኩን። ዘረድኣኒ እንተትረክብ፣ እቲ ጽሑፍ ገንጺሉ እዚ እንድዩ ዝብል ዝረትዓኒ እንተትረክብ፣ እቲ ቤተ ክርስቲያንና ሕጊ ሒዙ ማለት እዩ። ንሳቶም ክኸሱ ግብኦም ነይሩ። ስለ ዘይከሰሱ ግን ብሊቃውንቲ እንተተመርመረ ደስታ ኣይምኾነ ነይሩ። ግን መርማሪ ፈላሲ ተረኽበ፣ መርማሪ ሊቅ ኣይተረኽበ፣ መርማሪ ካህን ኣይተረኽበ። ሕጊ ቤተ ክርስቲያንና ባዶ ኣሎ፣ ባዶ ጥራዩ፣ ጥራዩ። ባዶ ክብል ከለኹ ኣይቋንቋና፣ ጥራዩ፣ ጥራዩ ኣሎ፣ ሓለቓ የብሉ። በቲ ሕጊ ቤተ ክርስቲያንና መሰረት 40 መዓልቲ ብጸሎት ነዚ ዝሞተ ነፍሱ መሓር፣ ዝመጽእ ዘሎ ኸዓ ሓላዊ ኸዓኒ ሃበና ግለጸልና ኢሉ እዩ ዝጽለ ቤተ ክርስቲያንና። ትኽክል። ሕጂ ግን ጥራዩ ባዶ ኣሎ። ኣብ መንጎ እቲ ውግዘት ናተይ ሓሊፎም ፓትርያርክ ሸይሞም ክሸሙ ዘይግብኦም፣ ክሽየም ዘይግብኦም፣ እቶም ተሸሙ ነብሶም ምሓር፣ እቶም ሸየምቲ ከኣ ኣለዉ ጌገኛታት እዮም፣ ካብ ሕጊ ዝሓለፈ እዮም። ሓሊፎም ካብ ስልጣኖም እሳቶም ተጋግዮም፣ እቶም ተሸያሚ ነብሶም ምምሓር ግን ተጋግዮም። ዝኾነ ኮይኑ እቲ ጌጋና ዝእረመሉ ኣእምሮ ንዕኦምን ንዓይን ንዕኦምን ጣዕሳ ክህበና እሞኒ፣ ቤተ ክርስቲያንና በቲ ናይ ኣቦታትና ሕጊ፣ በቲ ናይ ኣቦታትና ዝጸንሐ መምርሒ ብእኡ ክኸውን፣ ብእኡ ክንከይድ ንእግዚኣብሔረይ እንዳለመንኩ፣ ካብቲ እተኣሰርክሉ ግዜ ጀሚረ ክሳብ ሕጂ ንሰማዓይ፣ ነዚ ቃለይ ዝሰማዕኹም ከኣ ብጸሎት ንእግዚኣብሔር ክትልምኑ ሓደራ እንዳልኩ፣ ብሓደራ እንዳልኩ ቃለይ ኣብዚ ይዓጹ። هذه إذاعة إرنا. ክቡራት ሰማዕትና፣ እዚ ክትከታተልዎ ዝጸናሕኩም ኣብ ናይ ገዛ ማሕዩር ዝርከቡ ፓትርያርክ ኦርቶዶክስ ኤርትራ ብፁዕ ወቅዱስ ኣቡነ እንጠንዮስ ብቪድዮ ካብ ዘመሓላልፎ መልእኽቲ ካብ መርበብ ሓበሬታ ተዋህዶ.org ዝተወስደ እዩ። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ዳግማይ ሰላምታና ተቐበሉ ዝኸበርኩም ሰማዕትና። ቀጺልና ወትሩ ሶኒ ብክብሮም ዳፍላ ዝቐርብ መደብ ኢና ሒዝናልኩም ዘሎና። እዚ ናይ ሎሚ ትሕዝቶ መቐጸልታ ናይቲ ንዝሓለፉ ኣርባዕተ ሳምንታት ብተኸታታሊ ዝቐረበ ኣብ ኤርትራ ዲሞክራስያዊ ስርዓት ንምትካል ከም ዜጋታት ክንገብሮምን ክንክተሎምን ዘሎና ሓላፍነታት ዘዘኻኽር እዩ። ናብ ሙሉእ ትሕዝትኡ የሰጋግረኩም። ሰናይ ምክትታል። ሬድዮ ኤረና። ካልኣይ፣ ምስኡ ዝኸይድ ውድባዊ ገንዘባዊ ባጀት እዩ። እዚ ቀሊል ኣይኮነን፣ ምኽንያቱ ገንዘብ እዩ ንመብዛሕትኡ ሰብ ኣብ ምጥርጣር ዘእትዎ። እቲ ውጥን ትግባረ ዝርዝር ጌርካ ምስ ገበርካዮ፣ ብገንዘብ ነዚ ክትገብር እንታይ ገንዘብ የድልየካ፣ ካበይ ይመጽእ ዝብል ባጀት እንተውጺእኻ ኢኻ እቲ ዘውጻእካዮ መደብ ተግባራዊ ድዩ ኣይኮነን ክትብል ትኽእል። 100,000 ዶላር ጥራይ ኣብ ዘለካ ግዜ ናይ 100 ሚልዮን ፕሮግራም እንተውጺኻ ክትግበር ኣይክእልን እዩ ማለት እዩ። ስለዚ ውድባዊ ውጥን ትግባረ ከም ካልኣይ ገጹ ውድባዊ ባጀት እዩ። እዚ ዓመታዊ ባጀት ክኸውን ይኽእል፣ ርብዓዊ ክኸውን ይኽእል፣ ክፍለ ዓመታዊ ክኸውን ይኽእል፣ ክልተ ዓመታዊ፣ እሱ ንዝርዝር ዝምልከት እዩ። ግን ውድባዊ ባጀት የድሊ እዩ። ሳልሳይ፣ ውሽጣዊ መመሓደሪ ሕጊ እግሪ እግሪ ክመጽእ ኣለዎ። እዚ እቲ ቀንዲ ኩሉ ቀይድታት ናይቲ ማሕበር ዝንገረሉን ዝዝርዘረሉን እዩ። ባይሎውስ ይበሃል። ስልጣን መሪሕነት፣ መሰል መሪሕነት፣ መሰል ኣባላት፣ ደረት ስልጣን፣ ርክባት ምስ ካልኦት እንተታት ብምሉኡ፣ እዚ ምስ ዝኸውን እዚ ይኸውን፣ እዚ ምስ ኮነ እዚ ይኸውን ዝብል ብምሉኡ ይዝርዘር። እዚ እውን ብኩሎም ኣባላት ይጸድቕ እሞ ብድሕሪኡ ብኡ መሰረት ኩሉ ሰብ ግቡኡ ይፍጽም፣ ካብቲ ዝተባሃለ ድማ ክወፅእ ኣይግባእን ማለት እዩ። ራብዓይ፣ ኣኼባታት ከመይ ይካየድ ወይ ባይቶ ከመይ ይካየድ እዩ ዝበሃል ኣብ ውሽጢ እቲ ውድብ ማለት እዩ። ስርዓታት ኣካይዳ ባይቶ ወይ ፓርላመንታሪ ፕሮሲጀር ዝበሃል ነገር ኣገዳሲ ይኸውን። እዚ ማለት እንታይ ማለት እዩ? እቲ ኣኼባ ክካየድ ከሎ መን ንመን ይቕድም፣ እንታይ ቅድም ይበሃል፣ ገለ ምስ ዝኸውን ከመይ ይኸውን፣ ድምፂ ምሃብ ከመይ ይኸውን፣ እዚ ኩሉ ብዝርዝር ይፀሓፍ ማለት እዩ። እዚ እዩ ድማ ንኩሉ ኣብ ሃገር ዘሎ ፓርላማታት ወይ ባይቶታት፣ ሃገራዊ ባይቶታት ዘካይዱ። ኣብቲ ውድብ እውን ኣብቲ ማሕበር እውን እዚ እዩ ዘድሊ። ምክንያቱ ኣብ ኤርትራዊ ኣኼባታት እቲ ሓደ ሕንፍሽፍሽ ዝኣትወሉ ተርእዮ እዚ ኣብ ኣኼባ ዝረአ ዘይምስምማዕ እዩ። ብዝተፈላለየ ምኽንያት ኣብቲ ኣኼባ ምውጣጥ ወይ ከዓ ምሕራቕ፣ ምፅርራፉን ወይ ከዓ ኣብ ዘድሊ ኩነታት ክትዛረብ እንዳተገባእካ ኣብ ቆሎጥ ጥቆ ኣቲኻ ክትዳኸም ዘኽእል ነገር ይረአ። እዚ ምስ ኮነ ብሓፈሽኡ ኣድማዕነት ናይቲ ውድብ ኣዝዩ ይዳኸም። إذاعة إرينا الدولية، صوت أريتري مستقل. ሬድዮ ኤረና፣ ናጻ ድምፂ ኤርትራውያን። ስርዓታት ኣካይዳ ባይቶ እንተዘየሎ ኣባላት መሰሎም ብግቡእ ክጥቀሙ፣ እቲ መርሓ ኣኼባ ነቲ ኣኼባ ብግቡእ ጀሚሩ ክውድእ ስልጣን ኣይወሃቦን ኣሎ ማለት እዩ፣ ወይ መሰል ኣይወሃቦን ኣሎ። እዚ ራብዓይ እዩ ማለት እዩ፣ ስርዓታት ኣካይዳ ባይቶ ወይ ፓርላሜንታሪ ፕሮሲጀር ዝበሃል እዩ። ሓምሻይ፣ ስነ ምግባራዊ ልምድታት ዝበሃል ወይ ከዓ ኮድ ኦፍ ኮንዳክት ዝበሃል እውን ኣሎ። እዚ ምናልባት ካብቲ ብፅሑፍ ዝሰፈረ፣ ብፅሑፍ ዘይሰፈረ እኳ በዝሕ እንተኾነ ክዝርዘር ግን ኣለዎ። ኮድ ኦፍ ኮንዳክት ዝበሃል ስነ ምግባር እዩ። ብሕጊ ዘቅፅዕ ኣይኮነን፣ ግን ድማ ኣይትግበር ወይ ግበር ዝብል ስነ ምግባር ኣሎ። ካብ ኣከዳድና ጀሚርካ ዴኮሩን ይብልዎ እዮም፣ ክበሃል ዘይብሉ ቃላት ክትጥቀመሉ፣ ሓደ ሕድካ ክትዛረብ ከለኻ ክትጥቀመሉ ዘይብልካ ቃላት ወይ ከዓ ክትጥቀመሉ ዝግባእ ናይ ኣኽብሮት ቃላት፣ እዚ ኩሉ ዘጠቓልል ኮይኑ ይሰፍር ማለት እዩ። ናይ መወዳእታ ድማ ንኩሉ ዝጠምር እቲ ውድብ ዝርከበሉ ሕግን ሃገር ዘሎ ሕግታት፣ ኣዋጃት ማለት እዩ። ኣብ ኣሜሪካ እንተለኻ ናይ ኣሜሪካ ሕጊ እንታይ ይብል ብዛዕባ ኣብ ሓደ ኩነታት ናይ ውድብ ወይ ናይ ማሕበር? ንኣብነት ምጥፍፋእ ገንዘብ እንተሎ፣ ሞቲ ማሕበር ብናቱ መገዲ ነቲ ምጥፍፋእ ብኦዲት ናቱ ገይሩ ምስ ረኸቦ፣ ብድሕሪኡ ነቲ ጉዳይ እቲ ክትቀፅዖ ወይ ከዓ ነቲ ገንዘብ ክትረክብ ብሕጊ ናይቲ ሃገር ኢኻ ትኸይድ። እቲ ውድብ ኣብኡ ስልጣን የብሉን፣ ካብኡ ወፃኢ ስልጣን የብሉን። ነናቱ ሃገር ማለት እዩ። እዚ ኣብ ሽዱሽተ ዘጠቓለልክዎ ካልእ እውን ክህሉ ይኽእል እዩ፣ ግን እዚ ንኩሉ ነገር የካትት እዩ እብል። እንደገና ንምድጋሙ፣ ቀዳማይ ውድባዊ ውጥን ትግባረ ወይ ከዓ ኣክሽን ፕላን፣ ካልኣይ ውድባዊ ፋይናንሳዊ ባጀት፣ ሳልሳይ ውሽጣዊ መመሓደሪ ሕጊ ወይ ባይሎስ፣ ራብዓይ ስርዓት ኣካይዳ ባይቶ ወይ ፓርላሜንታሪ ፕሮሲጀር፣ ሓምሻይ ስነ ምግባራዊ ልምድታት ኮድ ኦፍ ኮንዳክት፣ ሻድሻይ ድማ ሕግታትን ኣዋጃትን ሃገር፣ እቲ ውድብ ዝርከበሉ ሃገር። እምበኣር እዚ እዩ እቲ ሓደ ማሕበር ብውሕዱ በዚ ክቅየድ ኣሎ። በዚአን ኣብ ኤርትራውያን ማሕበራት ውድባት ነዚአን ኣይንረኽበን ኢና። ሽንኳይ ዶ ኩለን ፍርቀን እውን ኣይንረኽበን ኢና። ሓፈሻዊ ዝኾነ ምናልባት ኮፒ ተገይሩ ንኩሉ ሰብ ከይተዋሃበ ኣለና ዝበሃል ኣሎ። መጨረሻ ግን ሓደ ግርጭት ክለዓል ከሎ ኣየርክበልካን እዩ። እዚ ሎሚ ኣብ ንኡስ ንጥፈታትና ክብሎ እደሊ፣ ኣብ ነፍሲ ወከፍ ንነጥፈሉ ዘለና ሃገር ኣብ ወፃኢ ሎሚ እንተዘይጌርናዮ፣ ፅባሕ ኣብ ውሽጢ ኤርትራ እዚ ልምዲ እዚ ሒዝናዮ ክንከይድ ኣይንኽእልን ኢና። በንጻሩ ነቲ ኣሉታዊ ኣብዚ ዝቐሰምናዮ ሒዝና ክንከይድ ኢና ማለት እዩ። ሎሚ ናይ ኤርትራዊ ምንቅስቃስ ዝልለየሉ ኣብ ቅድሚ ወጻእተኛታት ኣዝዩ ዝተበታተነን ዝተዳቐቐን ናንሓድሕዱ ዘይሰማማዕን ዘይተኣማመንን እዩ ዝበሃል ዘሎ ማለት እዩ። ኣብ ኩሉ ጸብጻባት ናይ ሃገር፣ ናይ ሆላንድ ብፍላይ፣ ኣዝዩ ዓብዪ ጸብጻብ ብዛዕባ ኤርትራውያን መጽናዕቲ ገይሮም ዘቕረብዎ ንፓርላማ ናይ ሆላንድ ዝብሎ ናይ ኤርትራውያን ፖለቲካ ኣዝዩ ኣዝዩ ዝተዳቐቐን ነንሕድሕዱ ዘይሰማማዕን ተዳቒቑ ዘሎ እዩ። ኣብ ናእሽቱ ፍራግሜንትድ ኮይኑ ኣሎ ዝብልዎ እዩ። ስለዚ ሓንቲ ማሕበር ትቐውም፣ 300 ሰብ ከይገበረት ከላ እንደገና ኣንጻራ ድማ ካልእ፣ ኣንጻር እኳ ዘይኮነስ ካልእ ድማ ጨንፈር ተውፅእ ወይ እሳ ትምቀል። ከምኡ እንዳበለ ኣብ ነፍሲ ወከፍ ሃገር ዝኸይድ፣ ሓድሕዱ ድማ ብጀካ ኣብ ሰላማዊ ሰልፊ ኣብ ገለ ኣይራኸብን እዩ ዝብል እዩ። ጽልኢ ግን የለን። ዘገርም ነገር እዚኦም ኩሎም ማሕበራት ኣብ ብዙሕ ስራሕ ይሰማምዑ እዮም። ኣድማዒ ኮይኖም ኣሽሓት ሰዓብቲ ክህልዎም ግን ኣይከኣሉን። እዚ ማለት እዩ እምበኣር ምድቓቕ። ስለዚ ኣብ ኤርትራ ክንኣቱ ከለና ድማ ድሕሪ ለውጢ እሱ ከይጓነፍ ንሕና እቶም ሕጂ ዕድል ረኺብና ዘለና ኣብ ግዳም ዘለና ነዚ ክነጽንዕ ኣለና፣ ነዚ ሲ ክነትርሮ ኣለና ካብ ዝብል ኢና ንብገስ። ውሽጢ ዘሎ ህዝቢ ምእንቲ ርእሱ ዴሞክራሲያዊ እዩ። ምኽንያቱ ንሃገሩ ዝጠቅም ነገር ኣብ መዓልታዊ መነባብርኡ ይርእዮ ስለ ዝኾነ ክሰማማዕ ኣይጽግሞን እዩ። ግን ዘመናዊ ዴሞክራሲያዊ ኣገባብ ክነምጽእ እንተኮይንና እቶም ኣብ ደገ ዘለና ነዚ ናብ ውሽጢ ዘለዉ ካብ ብሕጂ ከምዚ ንግበር ዝብል ኣስተምህሮን ልምድን ክነሰጋግር ኣለና። ሕጊ ዴሞክራሲ ብሓቂ ንኩሉ ሰብ ዝጥዕሞ ኣይኮነን። ኩሉ ሻዕ ይጥዕመካ ማለት ኣይኮነን። ሕጊ ዴሞክራሲ ክጥዕመካ ከሎ ትቕበሎ፣ ንዓኻ ዘይረብሕ ክኸውን ከሎ ትነጽጎ ኣይኮነን። ሕጊ ዴሞክራሲ ሓንሳብ ምስ ተተኽለ ንሱ እዩ። በዚ ኺድ፣ ከምዚ ኢና ንኸይድ፣ እዚ ምስ ዝጓነፍ በዚ ኢና ንኸይድ ኢልካ ከም ሕጊ ምስ ኣቐመጥካዮ ብኡ ኢኻ ክትከይድ ዘለካ ማለት እዩ። እዚ ነዚ ተዳሊና ዘለና ኤርትራውያን። ምኽንያቱ ኣብቲ ውድባዊ ተመክሮ ንሪኦ ዘለና ሕጂ ኣብ ወጻኢ ንሓንቲ ሕቶ ገለ ሰባት ወይ ጉጅለታት ምስ ዘይሰማምዖም ነቲ ካልእ ሰብ ዝበሎ ኣይንቕበሎን ኢና ይኹርዩ ኢሎም ይኹርዩ፣ ፈንጺጎም ድማ ወይ ይወፁ ወይ ከዓ ዕግርግር ይፈጥሩ። ባእሲ ይፍጠር። ኣብ ውልቀ ሰባዊነት የድህብ። በዓል ክስቶ ዝገብርዎ እዮም ይበሃል። በዓል ክስቶ ምስ በልካ ድማ ኣውራጃ ገለ ትጠቅስ ማለት እዩ። እዚ ኩሉ ምምቕቓል መፂኡ ዘሎ ኣብ ንጥፈታትና ንሕጊ ዲሞክራሲ ዕረ ዋላ እንዳጠዓመካ ሓንሳብ ዘጽደቕካዮ ሕጊ ዲሞክራሲ ክተኽብሮ ኣለካ ዝብል እዩ። ኣብዚ ኣብቲ ደንበ ለውጢ ዝረአ ዘሎ እየ ዝገልጽ ዘለኹ። እቲ ደንበ ዓቀብቲ ስርዓት ኢሳያስ ኮንሰርቫቲቭስ ዘለዉ፣ እዚ ስርዓት ኢሳያስ ይቐጽል ዝብሉ ዘለዉ ካባና ዝገደዱ ዜጋታት ክኾኑና እዮም። ምኽንያቱ ሰብ ድማ ካባና ብዝገደዱ ነዚ ዲሞክራሲያዊ ተመክሮ ከማና ይሓልፍዎን ኣለዉ። ንሕና ኣብ ሰልፍታትናን ኣብ ማሕበራትናን ኣብ ውድባትናን እቶም ተቃወምቲ ስርዓት ኢሳያስ ደገፍቲ ለውጢ ዘለና ንሓልፎ ዘለና ኤርትራውያን ኣይሓልፍዎን ኣለዉ። ደሓር ከም ጸገም ክመፁና እዮም ማለት እዩ። ምኽንያቱ ኣይበስሉን ኣለዉ። ይሂ እንተተባሃለ እቲ ስርዓት ኢሳያስ ዝህቦም ዘሎ መምርሒ ጥራይ ይክተሉ ኣለዉ። ኣብ ሕቶ ኣየእትውዎን ኣለዉ። ኣብ ሕቶ ከማን ምእታው ዘይኮነስ ኣብ ሕቶ ወላ ብውልቂ እንተእተውዎ ከምቲ ቀደም ዝነበርናዮ ንሕና ድሕሪ ናጽነት ዓው ኢሎም ኣይዛረቡሉን ኣለዉ፣ ኣይካትዕሉን ኣለዉ፣ ሕግታት ድማ ኣየውፅኡሉን ኣለዉ ማለት እዩ። ሕግታት ዲሞክራሲ ነቲ ስርዓት ዋላ ምድጋፍ ኣይገብሩን ኣለዉ። ንኣብነት ሕግታት ዲሞክራሲ እንተዝህልዎም እዚ ጉዳይ ከምዚ እንተኮይኑ ብከምዚ ይፍታሕ ዝብል ኮንዲሽን ወይ ከዓ ቅድመ ኩነት ኣቐዲሞም ሂቦም ክህልዉ ነይርዎም። እቲ መንግስቲ ከምዚ ዓይነት ነገር እንድሕር ገይሩ ዘይዲሞክራሲያዊ ስለ ዝኾነ ኣይንቕበሎን ኢና ዝብል ኣቐሚጦም ክጸንሑ ነይርዎም። ንኣብነት ሰብ ኣብ ውሽጢ ኤርትራ ክእሰር ከሎ ብሕጋዊ ናይ ቤት ፍርዲ ከይተፈርደ ከም ሓደ ገበነኛ ክቑጸር የብሉን ዝብል መትከል ከእትዉ ይኽእሉ ነይሮም ማለት እዩ። ኣብቲ ማሕበሮም ኣብዚ ወጻኢ ግን ከምኡ የለን፣ ንፈልጦ ኢና። ኣነ ዝሃብኩኻ ተቐበል ኢሉ ናይ ህግደፍ ኣብዚ ዝገብሮ ወይ እቲ ኤምባሲ ዝገብሮ ጥራይ ክኽተሉ ይግደዱ፣ ንዕኡ ጥራይ የንበድብዱ ኣለዉ። ስለዚ ካባና እንደገና መሊሶም ኣብ ዝተሓተ ደረጃ ዘለዉ ዜጋታት ምዃኖም ክሕብረኩም እየ ደልየ፣ ኣብ ወጻኢ ዘለዉ። እዚኦም ዝወሓዱ ስለ ዝኾኑ ኣየሸግሩናን እዮም። እቲ ዝበዝሐ ህዝቢ ግን ለውጢ ስለ ዝደሊ ብዛዕባኦም ኢና ንዛረብ ዘለና። ንእግረ መገደይ እየ ዝጠቕሶ ዘለኹ። إرنا. هنا إذاعة إرنا الدولية. እስከ ኣብ ዓለም ካብ ንርእዮ ነገራት ሕጊ ዴሞክራሲ ተቐይድካ ምኻድ ክንደየናይ ዕረ ምዃኑ፣ ክንደየናይ ጸገም ከማን ከም ዘምጽእ፣ ግን ብሕጊ ክሳብ ዝኸድካ ጥራይ ናይ ሃገር ሕቶ ክትፈትሕ ትኽእል ወይ ናይቲ ዝደለኻዮ ማሕበር ወይ ውድብ ሕቶ ትፈትሕ ኣብ ዝብል፣ ፍኹስ ፍኹስ ዝበለ ኣርእስቲ እውን ኣለዎ። ግን እስከ ኣብዚ ንዛረብ። ብፈኩስ ኣርእስቲ ክጅምረልኩም። ንኣብነት፣ ናይ ኩዕሶ እግሪ ሕጊ፣ ኣብ ሜዳ ዝካየድ ሕጊ እስከ ንርአ፣ ወይ ከዓ ኣብ ዝኾነ ስፖርት፣ ግን ኩዕሶ እግሪ መብዛሕትና ስለ ንፈልጥ፣ ፉትቦል። ኣብዚ እንተርኢና ጋንታታት ኣባላት ናይቲ ኮንፌደሬሽን እዮም ወይ ናይ ፌደሬሽን እዮም። ጋንታታት ማለት ድማ፣ ንኣብነት ኣብ ሓደ ብሉጽ ዝኾነ ጸዋታ 20 ጋንታታት ይህልዋ ኣብቲ ዝለዓለ። እዘን ጋንታታት እዚአን ኣብቲ ፌደሬሽን ኣትየን ኣብቲ ውድድር፣ ሰሙን ሰሙን ዝግበር ውድድር ክኣትዋ ፍቓደኛታት ክኾና እንከለዋ፣ ሕግታት ግን ከኽብራ ድማ ነቲ ሕግታት ፈሪመን እየን ዝመጻ ማለት እዩ። ተጻወትቲ ድማ ኣብ ውሽጢ ጋንታታት ኣለዉ ብዙሓት። እቶም ተጻወትቲ ድማ ኣብታ ውሽጢ ጋንታ ንዘሎ ሕጊ ኣኽቢሮም እዮም ዝመጹ። ስለዚ እዚ ብምሉኡ ክኸይድ ከሎ ብሕግታት ዝተጠማመረ፣ ካብዚ ኣይትወጽእን ኢኻ፣ ኣብዚ ኣይትኸይድን ኢኻ ዝብል ኣሎ። ንኣብነት ኤርትራ እንተወሲድና፣ ኣብ ውሽጢ ኤርትራ ዘለዋ ጋንታታት ንፌደሬሽን ኣብ ውሽጢ ኤርትራ ዘሎ ምእዙዛት እየን። ፌደሬሽን ናይ ኤርትራ ድማ ንበል ንኣፍሪቃ ምእዙዝ እዩ። ንሕግታት ዴሞክራሲ ናይ ኣፍሪቃ ማለት እዩ ፌደሬሽን። ናይ ኣፍሪቃ ፌደሬሽን ድማ ነቲ ንዓለም ፉትቦል ዘካይድ ንፊፋ ምእዙዝ እዩ ማለት እዩ። ሕጂ ሓንቲ ጸዋታ ክትካየድ ከላ ክልተ ሃገራት ዘይፋለጣ ክጻወታ ከለዋ፣ ተጻወትቲ ይኹኑ ጋንታታት ነቲ ዝወጸ ሕጊ ግድን ዕረ እንዳጠዓሞም ከብልዎ ይግደዱ። ሓንቲ ኣብነት ዘላ ስልጣን ናይ እቲ ዳኛ ናይ ጸዋታ ወይ ከዓ ኣልቢትሮ ዝበሃል እዩ። ዘገርም እዩ። ምኽንያቱ ዳኛ ሙሉእ ስልጣን እዩ ዘለዎ ኣብቲ ክስታይ። ሙሉእ፣ ሙሉእ። ማንም ሰብ ናይ ዳኛ ስልጣን ክገፍፍ ኣይፍቀደሉን እዩ በቲ ሕጊ መሰረት። ዋላ እቶም ናይ ዳኛ ሓለፍቲ ዝበሃሉ፣ እቶም ዝለዓሉ ሓለፍቲ ናይ ዳኛ ውሳኔ፣ ኣብ ሜዳ ዝግበር ውሳኔ ናይ ኣልቢትሮ ክእርሙ ኣይፍቀደሎምን እዩ። ንርእዮ ኢና፣ ሓደ ኣልቢትሮ ንበል ጎል ዘላ ጎል ኣይኮነትን ኢሉ ክውድእ ይኽእል እዩ፣ ብፍላጥ ብዘይፍላጥ። ወይ ከዓ ጎል ዝነበረት ጎል እያ ክብላ ይኽእል እዩ። ወይ ከዓ ንሓንቲ ጋንታ ኣዝዩ ዝሃስያ፣ ንሓንቲ ጋንታ ድማ ኣዝዩ ዘኽብደላ ነገር እውን ክገብር ይኽእል እዩ። ንኣብነት ብቀይሕ ምስጓግ ዝበሃል ኣብ ዝለዓለ ጸዋታ ሓደ ተጻዋታይ ክሰጉግ ይኽእል እዩ እቲ ኣልቢትሮ። እቶም ካልእ እዝስ ቅኑዕ ኣይኮነን፣ ተጋጊኻ ኣለኻ ክብልዎ ይኽእሉ እዮም። ክሳብ እሱ ዘይቀየራ ግን እቲኣ ሕጊ ኩሉ ጽንዕቲ እያ። እቶም ነቲ ጸዋታ ብቴሌቪዥን ንዕዘብ እንዳተደጋገመ ክረአ ከሎ ኣልቢትሮ ርኡይ ዝኾነ ጌጋ ከም ዝገበረ እንዳፈለጥካ፣ እታ እሱ ዝበላ ግን ትኸይድ፣ እታ ጋንታ ትሰዓር እንተኾይና ትሰዓር። እቲ ኩሉ ኣታዊታቶም ብሚልዮናት ዝግመት ኣታዊ ምስ ተሰዓሩ ዝተርፎም ዝኸስርዎ ወይ ከዓ ካልእ ዓብዪ ነገራት ኩሉ ብሰንኪ ናይ ኣልቢትሮ ይመጽእ ማለት እዩ። ሕጂ ሕጊ ዴሞክራሲ ማለት እንታይ እዩ? እቲ ንጽቡቕ ድዩ ንሕማቕ፣ እቲ ኣልቢትሮ ሙሉእ ስልጣን ምስ ተውሃቦ፣ ይወሃቦ ምስ ተብሃለ፣ እቲ ንዓኻ ዘርብሕ ከም ጋንታ ወይ ከም ተጻዋታይ ውሳኔ ይገበር፣ ንዓኻ ዝሃሲ ይገበር፣ ቅበሎ ማለት እዩ። ምስ ኣልቢትሮ ክትበኣስ ኣይትኽእልን ጥራይ ዘይኮነስ፣ እንተተንኪፍካዮ ወይ ጸርፊ ዘምስል ዘረባ እንተተዛሪብካ ከማን ትስጎግ ኢኻ። ሓያል ሕጊ እዩ። ከምዚኣ ኢልካ ብጫፍ ኢዱ ከማን ክትሕዞ ኣይፍቀደልካን እዩ። ትስጎግ ኢኻ ካብ ሜዳ ማለት እዩ። ሓደ ተጻዋታይ እንድሕር ተንኪፎ ነቲ ኣልቢትሮ እሞ ብሓይሊ ወይ ክደፍኦ ወይ ክጸርፎ እንተጀሚሩ ክሳብ ዓመት ክቕጻዕ ይኽእል እዩ። እዚ ሕጂ ተሰማሚዕካ ትኣትዎ ይኾነኒ እዩ ኢልካ እዚ እዩ ዘርብሕ ንኣልቢትሮስ ንሃቦ ዝብል ሕጊ ከም ዝወፀ እዩ ትርዳእ። ልክዕ እዩ። ብሓደ ሰብ ዝተዋሃበ ውሳኔ ኣይኮነን እዚ ማለት ነቲ ስልጣን ማለት እየ። ብብዙሕ ኣኼባታትን ውድባዊ ኣኼባታት ናይ ጋንታታት፣ ናይ ተፃወትቲ፣ ናይ ሓለፍቲ፣ ናይ ክኢላታት ናይ ኩዕሶ ዝተዋሃበ ስልጣን ናይ ኣልቢትሮ እዩ ማለት እዩ። ሓንሳብ ምስ ተቐመጠ ግን ኣይጠሓስን እዩ። ተዘራሪቦም ግን እዚ ሓይሽ ኢሎም ኣለዉ፣ ገይሮሞ ኣለዉ እዩ ኮይኑ። ሕጂ እዛ ዝተሰዓረት ጋንታ ብሰንኪ እዚ ጌጋ ናይ ኣልቢትሮ ኩሉ ዝረኣዮ ኣልቢትሮ ሸዓ መረረኣ ክተስምዕ ትኽእል እያ። ከምዚ ከምዚ ጌርኩምና ኣይግባእን እዩ ትብል። ተወዲኡ ግን ብድሕሪኡ ግን ኣብታ ትቕፅል ፀዋታ መፂኣ ድማ ከም ሰባ ትፃወት። እሱ ስለ ዝኾነ እቲ ኩዕሶ እግሪ ዝበሎ እቲ ስፖርት ይቕፅል፣ ሰብ ድማ ይሕጎስ። ሓፈሻዊ ኣድማሳዊ ዝኾነ ዕግበት ንኩሉ ሰብ ይህብ። እቲ ስፖርት ፋሕፋሕ ኣይብልን እዩ፣ ኣይበኣስን እዩ ነንሕድሕዱ። ቀጻሊ ዝኾነ ምትዕንቃፍ ኣይመፅኦን እዩ ማለት እዩ። ቀደም ኣብ ዓድና ንሕና ንፈልጦ ንኣሽቱ ከለና ኣልቢትሮ እንድሕር ተጋግዩ ኣብ ደገ ጸኒሖም ይሃርምዎ፣ ኣብኡ ይሃርምዎ ነይሮም። ኣልቢትሮ ፈራሕ ክኸውን ማለት እዩ። ብሉፅ ኣልቢትሮ እውን ኣይትረክብን ኢኻ ማለት እዩ። ገለ ግዜ ብጉቦ በሊዑ ይበሃል፣ ይበልዕ ነይሩ እውን ይኸውን። ምኽንያቱ ገንዘብ ዝረኽበሉ ነገር ረኺቡሎ ማለት እዩ። እዚ ኩሉ ነገር ኣብ ሕግታት ተስፍሮ ዝመፀ እዩ፣ እንዳተማሓየሸ መፂኡ ማለት እዩ። ሎሚ እዚ ኣልቢትሮ ክጋገዮ ዝኽእል ነገር ኣዝዩ ሃስያ ከምፅእ ስለ ዝኽእል ንሓግዞ ነቲ ኣልቢትሮ ተባሂሉ ሕጂ ብናይ ቴሌቪዥን ሓገዝ ተገይሩሉ ኣሎ። እዚ ሓገዝ ሕጂ ኣይነበረን፣ ሎሚ ዓመት እዩ ዳርጋ ጀሚሩ ዝበሃል ኣብዚ ኤውሮጳ። እንታይ ማለት እዩ? ኣልቢትሮ ምስ ወሰነ ተቃውሞ እንድሕር ኣሎ እቲ ኣልቢትሮ ቪድዮ ርእዩ ተመሊሱ ማለት እዩ ክሪኦ እሞ ክውስን ዕድል ተዋሂቡ። ሕጂ እውን ምስ ረኣያ ነታ ቪድዮ ዋላ ትኹን ኣይትኹን እሱ እዩ ውሳኔ ዝወስድ። ሕጂ እውን ከምዚ ግበር ዝብሎ የለን። ሕሰብዎ፣ እዚ ሕጂ ዓብ ስልጣን እዩ ማለት እዩ። ንሓደ ተራ ሰብ እዩ። ደሞዙ እንተሪኢኹም እቶም ተፃወትቲ 100 200 ዕፅፊ ደሞዝ ናቱ እዮም ዝወስዱ። ደሞዙን የብሉን። መብዛሕትኡ ግዜ ኣልቢትሮታት ካልእ ስራሕ እዮም ዘለዎም። ግን እዚ ሓደ ዳኛ ናይ ሜዳ ኣልቢትሮ ዝበሃል ዘለዎ ስልጣን ንፈልጥ ኣለና ማለት እዩ። ንሕና ኣብ ማሕበርና ልክዕ ከምኡ ዓይነት ዕረ እንዳጠዓመካ እቲ ውሳኔ ስልጣን ትህቦም መሪሕነታት ክህልውካ ኣለዎ። መሪሕነት ስልጣን ትህቦ ኢኻ። እቲ ስልጣን ክትህቦ ከለኻ መጀመርያ እቶም ብስልጣን ናይቲ መሪሕነት ክንምራሕ ፈቃደኛ ኢና ንብል ኣባላት ነቲ ንህቦ ስልጣን ተዘራሪብና ኢና ነጽድቆ። ሓንሳብ ምስ ኣጽደቅናዮ ግን ተወዲኡ ማለት እዩ። ክትእርሞ እንተኾንካ ነዚ ኣብቲ ካልእ ጉባኤ ኢኻ ትእርሞ። መሪሕነት ግን በቲ ዝሃብካዮ ስልጣን ክጥቀም ሙሉእ ብሙሉእ ስልጣን ክትህቦ ኣለካ ማለት እዩ። እቲ መሪሕነት ድማ ኣባላት ዘለዎም ስልጣን ፈሊጡ ደረት ስልጣኑ ፈልጥ። ኣባላት በቲ ስልጣኖም ተጠቂሞም ክቕይድዎም ዝፍትኑ ድማ እቲ መሪሕነት ድማ ነቲ ሕጊ ኣኽቢሩ ይቕየድ ማለት እዩ። ስለዚ ናይ ሓደ ኣብነት ጠቒሰልኩም። ሕጂ ግን ኣብ ዓለም ካብ ዝኸዱ ነገራት ሓደ እዚ ብሬክሲት ዝበሃል ኣብኡ ክኣቱ። ብሬክሲት ንዓባይ ብሪጣንያ፣ ብሪተን ማለት እያ፣ ካብ ኤውሮጳ ሕብረት ክትፍለ ወይ ክትፋታሕ ደልያ። ኣብ ኤውሮጳ ሕብረት 28 ሃገራት ኣለዋ። ካብዘን 28 ሕጂ እንግሊዝ ኣይደልን እያ ኢላ ክትወፅእ ደልያ ማለት እዩ። እዚ ቅድሚ 3 ዓመት ኮይኑ ብ2016 እያ ወሲና። እስኪ ካብዚ ንጀምር። ሕጂ ህዝቢ ኣብ ኤውሮጳ ብሓባር ኮይንና ምንባር ኣብቲ ሕብረት ማለት እዩ ኣይደለናዮን። ቀይዲ ኣብዚሖምና፣ ንዓና ዘርብሕ ኣይኮነን እዚ ምስ ኤውሮጳ ምህላው፣ ተሃሲና። ገንዘብና ቁጠባና ተሃስዩ፣ እዚ ስደተኛታት በዚሖምና፣ ስለዚ ንሕና በይንና ንኹን ዝብል ሓሳብ ምስ በርትዐ ብሕጊ ናይ ዴሞክራሲ መጠን ሬፈረንዱም ተገይሩ ማለት እዩ። ሓደ ሕጊ ኣሎ ማለት እዩ። ክንድዚ ሰብ እንድሕሪ ከምዚ ዝብል ዘንፀርፅር ኮይኑ እስከ ሬፈረንዱም ተገይሩ ንውፃእ ዶ ኣይንውፃእ ይበሃል ዝብል ተጀሚሩ። እቶም ንኺድ ንውፃእ ዝብሉ ብገለ ፐርሰንት ብ1 2% ስዒሮም ማለት እዩ። ዳርጋ ፍርቂ ፍርቂ እዮም ኮይኖም። ውሑዳት ዝያዳ ስለ ዘምፅኡ እቶም ንግደፎ ንውፃእ ካብ ሕብረት ዝብሉ በዚሖም። እምበኣር እዚ ዝትግበረሉ መስርሕ ተጀሚሩ። እዚ ክጅመር ከሎ እተን ኣብ ውሽጢ ዓባይ ብሪጣንያ ዝበሃላ ንኣብነት ሕብረት ድማ ኣለወን ነንሕድሕደን። ምክንያቱ ዓባይ ብሪጣንያ ኢንግላንድ፣ ዌልስ፣ ስኮትላንድ፣ ኣየርላንድ ወይ ሰሜን ኣየርላንድ እዚአን እየን እተን ኣካላት ወይ ንበለን ኣውራጃታት ወይ ከዓ ክፍለ ሃገራት ንበለን ዞባታት ናይ ዓባይ ብሪጣንያ ሓሙሽተ እየን። ኢንግላንድ፣ ዌልስ፣ ስኮትላንድ፣ ሰሜን ኣየርላንድ። እዚኦም ኣብ ውሽጢ ብሪጣንያ ከድምፁ ከለዉ ድምር ናይ ዓባይ ብሪጣንያ ንውፃእ ዝበሉ 52% ኣስታት ክኾኑ ከለዉ እቶም ንትረፍ ንቐፅል ምስ ዝበሉ 48 እዮም። ፍርቂ ፍርቂ ዳርጋ እዮም ክበሃል ይኽእል። ኣብዚ ውሽጢ እዚኦም ክንመፅእ ከለና ንኣብነት ስኮትላንድ ዝርከቡ ህዝቢ ብሓያል ብዝሒ ህዝቢ ዳርጋ 60ን ገለን ካብ ሚእቲ ንፅናሕ ኣብ ኤውሮጳ ዝበሉ እዮም። ኣይንውፃእ ዝበሉ፣ ኣይንፋታሕ ዝበሉ እዮም። ኣብ ሰሜን ኣየርላንድ እውን ከምኡ። ኣብ ኢንግላንድ ንገዛእ ርእሱ ኣብ ውሽጢ ከተማታት፣ ዓበይቲ ከተማታት ዝበሃላ ከም በዓል ለንደን ኣይንወፅእን ኢና ንትረፍ ምስ ኤውሮጳ ዝብሉ እዮም። ኣይንፋታሕን ዝብሉ እዮም። ብሙሉእ ናይቲ ሃገር ድምር ግን ንፋታሕ ንግደፎ ስለ ዝኾነ እዚ ዕረ እንዳጠዓሞም ሕራይ ኢሎም ማለት እዩ። ብሓቂ ዘገርም ከም በዓል ማንቸስተር፣ ሊቨርፑል፣ ሊድስ፣ ኒውካስል ዓበይቲ ከተማታት ብሙሉአን ንፅናሕ፣ ለንደን ንፅናሕ ዝበሉ እዮም። ብዓብዩ ካብተን ዞባታት ድማ በዓል ስኮትላንድ፣ ኣየርላንድ ድማ ንፅናሕ ዝበሉ እዮም። ግን ድምሩ ይኹን ስለ ዝበለ ትቕበሎ። እዚ ናይ ሞትን ህይወትን ሕቶ እዩ ነዘን ከተማታት፣ ነዘን ሃገራት። እቲ ቁጠብኦም፣ ደሞዞም ኩሉ ኣብቲ ምስ ኤውሮጳ ምፅናሕ እዩ ዝተመርኮሰ እዩ። ግን ድምፂ ብ2% ዝያዳ ንኺድ ስለ ዝበለ ጥራይ ዕረ እንዳጠዓሞም ሕራይ ክብሉ ተገዲዶም። ዘገርም እዩ። ማንም ሰብ ኣይተፀበዮን። ንኺድ ንውፃእ ዝብሉ ይበዝሑ እዮም ዝበሃል ማንም ሰብ ኣይተፀበዮን። ግን ኮይኑ እምበኣር እቲ መስርሕ ከመይ ይኹን ተባሂሉ ክጅመር ከሎ ኣብኡ ዝመፀ ምጉታት ኣዝዩ ዝተወሳሰበን ፈፂሙ ክማላእ ዘይክእልን እንዳኾነ መፂኡ። ምኽንያቱ ጨናፍር ኣውፂኡ። ኣብዚ ጨናፍር እዚ ሕጂ ንክፋትሑ 3 ዓመት ተዋሂብዎም ወይ 2 ዓመትን ፈረቓን ኣቢሉ ክሳብ ሎሚ ክውዳእ ኣይከኣለን። እምበኣር መንግስትን ነዚ ምውፃእ ወይ ፍትሕ ዘተግብር እቲ መንግስቲ እዩ። በቲ ጠቕላይ ሚኒስተር ዝምራሕ መንግስቲ እዩ ማለት እዩ። ነቲ መንግስቲ ድማ ስልጣኑ ዝቆፃፀሮ ድማ ባይቶ እዩ። ኣብ ሕጊ ናይ እንግሊዝ ባይቶ ልዕሊ መንግስቲ ኣይኮነን። ግን ወከልቲ ህዝቢ ስለ ዝኾኑ ባይቶ ንመንግስቲ ቀይድታት ክገብሩሉ፣ ነቲ ቀይድታት ድማ ከስተብህለሉ ይኽእሉ እዮም። መንግስቲ ግን ንበይኑ ዝተመረፀ ስለ ዝኾነ ስልጣን ኣለዎ። ሕጂ እዚ መንግስቲ ነዚ ምፍታሕ ዝበሃል ወይ ፍትሕ ዝበሃል ክገብሮ ኣዝዩ እንዳተወሳሰበ ከይዱ መጨረሻ ነቶም ንፋታሕ ዝበሉ ዘይዕግብ፣ ነቶም ንፅናሕ ዝበሉ ዘይዕግብ ኮይኑ ተረኺቡ ኣሎ። ኣብዚ ክትዕ እዚ ዓለም ብምሉእ ዝከታተሎ ዘሎ እቶም ፓርላማ ዝበሃሉ ኣትዮሞ። ብኣረይ ነቲ መንግስቲ ሓደ ነገር ከቕርብ ከሎ ብከምዚ ዓይነት ክንፋታሕ እንሀለ እማመ ከብል ከሎ እቶም ባይቶ ዘለዉ ዝበዝሑ ስለ ዘይዓገቡሉ ይነፅግዎ። ቀዳማይ ምንፃግ፣ ካልኣይ ምንፃግ፣ ሳልሳይ፣ ራብዓይ ምንፃግ ተገይሩ። እዚ ክኸውን ከሎ መንግስቲ ንቕድሚት ክኸይድ ኣይክእል፣ ፓርላማ እውን ንቕድሚት ክኸይድ ኣይክእል። ሃገር ብምልእታ ተገታቲራ ጠጠው ኢላ። ምንጽርጻር ጥራይ በዚሑ ኣሎ። ገሊኦም ተመሊስና ካልኣይ ሬፈረንዱም ንግበር እሞ እቲ ቅድም ዝገበርናዮ ጌጋ እንተኾይኑ ንኣርሞ፣ እንድሕሪ እንደገና ተወሲኑ ድማ ይወሰን እምበር ከምዚ ክንከይድ ኣይንኽእልን ኢና። ንሕና ሕጂ ክንፋታሕ ኣይንደልን ዝብል ድምፂ ድማ ክስማዕ ጀሚሩ። እዚ ኩሉ ክግበር ከሎ እቲ ክትዕ ኣብ ፓርላማ ዝካየድ ኩልና ንሪኦ ብቴሌቪዥን ኣብ ጋዜጣ ንንብቦ ክረአ ከሎ ግን ሕግታት ዲሞክራሲ እዩ ዝቕይዶ። ምኽንያቱ ንነፍሲ ወከፍ ዝዋሳእ በዓል ስልጣን ስልጣኑ ደረት ኣለዎ። ጠቕላይ ሚኒስተር ዝኾነት ሰበይቲ ተሬዛ ሜይ ዘለዋ ስልጣን ክሳብ መጨረሻ ትጥቀመሉ፣ ዋላ ዕረ እንዳጠዓሞም ይቐበልዎ። ንሳ ድማ ምስ መንግስቲ ምስ ሚኒስተራታ ኮይና ድማ ፓርላማ ዘለዎም ስልጣን ክመፅዋ ከለዉ ድማ ዕረ እንዳጠዓማ ትቕበሎ። ህዝቢ ድማ ካብቲ ዝተዋሃበ ወፃኢ ከይኸይድ ሰላማዊ ሰልፊ ምግባር እምበር ካብኡ ወፃኢ ዝኾነ ይኹን ነገር ከይገብር ድማ እቲ ሕጊ ይድርቶም። ስለዚ ሓደ ሃገር ኣብ ዝለዓለ መዋጥር በፂሑ ከሎ እሞ ንህይወቶም ኣብ ዝቕይር ሕቶ ናይዚ ብዝተፈላለየ ሃስያ ከምፅኣሎም ዝኽእል ሕቶ እንዳተዘራረቡ ከለዉ ካብቲ ሕግታት ዴሞክራሲ ክወፁ ግን ኣይፍቀዶም። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ። እዚ ትከታተልዎ ዘለኹም ካብ ከተማ ፓሪስ ብቐጥታ ዝፍኖ ድምፂ ሬድዮ ኤረና እዩ። ንምዝኻሩ ቀንዲ ነጥባት ዜና ከስማዕኩም። ኣብ ናይ ገዛ ማሕዩር ዝርከቡ መበል ሳልሳይ ፓትርያርክ ኦርቶዶክስ ተዋህዶ ቤተ ክርስቲያን ኤርትራ ብፁዕ ወቅዱስ ኣቡነ እንጦንዮስ ናብ ህዝቢ መልእኽቲ ኣመሓላሊፎም። እቲ ብቪድዮ ተቐዲሑ ብ19 መጋቢት ኣብ መርበብ ሓበሬታ ተዋህዶ.org ሰፊሩ ዘሎ መልእኽቲ ናይቶም ወዲ 94 ዓመት ኣቦና እንጦንዮስ ብዛዕባ ህልው ኩነታት ቤተ ክርስቲያን ዝገልጽ ኮይኑ፣ ነቲ ኣብ 2017 ህግደፍን ልኡኻቱ ዝኾኑ መራሕቲ ሃይማኖትን ንፕሮፓጋንዳ ዝፈተንዎ ናይ ዕርቂ ተዋስኦን ዘቃልዕ እውን እዩ። መንግስቲ ኣብ ትሕቲ ሃይማኖታውያን ትካላት ንዝመሓደራ ኣብያተ ትምህርቲ ንምህጋር ዝወስዶ ዘሎ ስጉምቲ ንዝተቃወመ ዳይሬክተር ቤት ትምህርቲ ቅድስቲ ማርያም መምህር ምሕረተኣብ ከም ዝተኣስረ ምንጭታት ሬድዮ ኤረና ሓቢሮም። ብኮሚቴ ቤት ትምህርቲ ቅድስቲ ማርያም ተመሪጹ ዳይሬክተር እታ ቤት ትምህርቲ ኮይኑ ከገልግል ዝጸንሐ መምህር ምሕረተኣብ ብ19 ሚያዝያ ብሓይልታት ጸጥታ ከም እተኣስረ ዝግለጽ ዘሎ ድሕርቲ መንግስቲ ነታ ብህዝቢ ዝተመርጸት ናይ እንዳ ማርያም ኮሚቴ ብምፍራስ ካብ ሚኒስትሪ ትምህርቲ ዝተላእኩ ሓደስቲ ኮሚቴን ዳይሬክተርን ምምዳቡ እዩ። እንተኾነ መምህር ምሕረተኣብ እቲ መስርሕ ሕጋዊ ከም ዘይኮነን ኣብ ትሕቲኡ ዝጸንሐ ገንዘብ ይኹን ካልእ ንብረት ናይታ ቤት ትምህርቲ ንህዝብን ነታ ብህዝቢ ዝተመርጸት ኮሚቴን ብምሕባር ነታ ቤተ ክርስቲያን ደኣ እምበር ንሚኒስትሪ ትምህርቲ ከም ዘየረክብ ድሕሪ ምግላጹ እዩ ተኣሲሩ። እዚ ድምፂ ሬድዮ ኤረና እዩ። መልእኽታትኩም ናብ ሬድዮ ኤረና። ኣብዚ መደብ እዚ ካባኹም ካብ ሰማዕትና ንዝመጹ ርእይቶ፣ ነቐፌታ፣ መኣረምታን ካልእን ዝቐርበሉ መደብ እዩ። ኣነ ሙሉጌታ ረሰ ይበሃል። ወዲ ረሰ ድማ ይበሃል። ቅጽል ሽመይ፣ ካብ ሽወደን እየ። ኣነ መልእኽቲ ከሕልፎ ዝደሊ፣ ካብ ዓሰብ ዝቕመጥ ሰብ ደዊለ ነይረ። ብዛዕባ 46 ማለት እንዳ መካናይዝ ማለት እዩ። ኣኼባ ገይሮምሎም ነይሮም። እቲ ኣኼባ ሰላም ከም ዘሎ እዮም ገሊጾምሎም። ብዙሕ ሕቶታት ሓቲቶሞም። ሕጂ ግን በብቁሩብ ኣጽዋራት ንኸበሳ ሰላም ኮይኑ ኢሎም እቲ ኣጽዋራት ታንክታት መዳፍዕ ንኸበሳ ክወጽእ ኣለዎ ኢሎም ንኸበሳ የውጽእዎ ከም ዘለዉ ካብ ሓደ እሙን ምንጪ ኣብኡ ስለ ዝነበርኩ ኣሃዱ እያ። ዮሃንስ እየ ካብ ኖርወይ። ንህዝባዊ ግንባር ንወተሃደራት ናይ ህዝባዊ ግንባር ንወተሃደራት ኣብ ስራሕ ዘለዉ ንኹልኹም ነዚ ኩሎም ክትነግርዎም ብኽብሪ ይዕድም ኣለኹ። ኦ ህዝባዊ ግንባር፣ ኦ ወተሃደራት፣ ኣብ ወተሃደር ዘለኹም ዝኾንኩም ከም ጤል፣ ከም በጊዕ፣ ከም ላም ክሸጠናን ክልውጠናንስ ስልጣን ረኺቡ እሞ ኸዓ ሕጂ ኲናት እንተበለኩም ምስ ትግራይ ክትዋግኡ ክትነቕሉ ዲኹም? ኣይፋሉን፣ ኣይፋሉን፣ ስብእነት ናይ ወለድኹም ደኣ ሕዙ እምበር ክትዋግኡ ሕጂ ምስ ትግራይ ክትዋግኡ ኢልኩም ተስኡ እንተበለኩምስ ብድድ እንተ ደኣ ኢልኩምሲ ልክዕ እምበኣር ካብ ጤልን ካብ በግዕንስ ሕልፊ ይብልኩምን ማለት እዩ። ሕጂ ግን በጃኻትኩም፣ በጃኻትኩም ልቢ ግበሩ፣ በጃኻትኩም ልቢ ግበሩ፣ በጃኻትኩም ምስ ህዝብኹም ምኸሩ፣ በጃኻትኩም ምስ ሃገርኩም ምኸሩ፣ በጃኻትኩም ናይ ቦታትኩም ስረ እሰሩ፣ በጃኻትኩም ናይ ቦታትኩም ጋማ ግበሩ፣ በጃኻትኩም ህዝባዊ ግንባር፣ ህዝባዊ ግንባር በጃኻትኩም ስጋብ ሎሚ ተጻዊትልኩም እዩ። ሕጂ ኸኣ ከም ጤል ከም በግዕስ ናብ ኲናት ክብለኩም ከሎስ ሕራይ ክትብልዎ ዲኹም? በጃኻትኩም ልቢ ሃብኩም፣ ልቢ ሃብኩም፣ ልቢ ሃብኩም። ዮሃንስ እየ ካብ ኖርወይ። ሰላም ኣዳለውቲ ራድዮ ኤረና፣ ኣብ ናይ 16 ሚያዝያ ዜናኹም ውልቀ መለኽቲ ኣፍሪቃ እንዳበልኩም ብዙሓት ውልቀ መለኽቲ ጠቒስኩም፣ ናይ በዓል ካሜሮን፣ ጊኒ ቢሳው፣ ናይ ጫድ፣ ናይ ኡጋንዳ እንዳበልኩም ጠቒስኩም፣ መወዳእትኡ ከዓኒ ፕሬዚደንት ኢሳያስ ኣፈወርቂ ናይ ኤርትራ ዲክታተር ወይ ከዓ ውልቀ መላኺ ኢልኩም ጠቒስኩም ኣምፂኹሞ። በዚ ዜና ኣይሰማማዕን እየ። ምኽንያቱ ኢሳያስ ውልቀ መላኺ ኣይኮነን፣ ዲክታተር ኣይኮነን ኢሳያስ። ኢሳያስ ተልእኾ ዘለዎ ሰላይ ናይ ኢትዮጵያ እዩ። ድሕራ ዲክታተር ክኸውን ኮይኑ ወዲ ሃገር ክኸውን ኣለዎ፣ ወዲ ሃገር፣ መበቆል ወዲ ሃገር ክኸውን ክኽእል ኣለዎ። ሰብ እዚ ግን ሰላይ ናይ 50 ዓመት ተልእኾ ኣብ ውሽጡ ገይሩ ክጓዓዝ ዝጸንሐ ሰብ፣ ሕጂ ግን እቲ ኣጀንድኡ ዝተቐልዐ ሰብ እዩ። ዲክታተር ክትብሎ ኣይትኽእልን ኢኻ ንኢሳያስ። ሰብ እዚ ሓደገኛ ዝኾነ ሰላይ ኣጀንዳ ናይ ኢትዮጵያ ከተግብር ዝነበረ ን50 ዓመት ዝጸንሐ ሰብ እዩ እምበር ዲክታተር ኣይኮነን ንዓይ ማለት እዩ። ያ እቲኦም ካልኦት ዲክታተራት ደቂ ሃገር እዮም። ደቂ ሃገር እዮም፣ ደቂ ሃገር እዮም። ነታ ስልጣኖም ንገንዘብ፣ ንጥቕሚ፣ ንረብሓ ኢሎም ኣብቲ ስልጣን ኮፍ ኢሎም ኣለዉ። ኢሳያስ ግን ተልእኾ ዝተዋህቦ ዕላማ ኣለዎ። ሰብ እዚ ዕላምኡ ሒዙ ተልእኾ ሚሽን ኣለዎ፣ ዝተዋህቦ ዕዮ ኣለዎ። ሰብ እዚ ዕዩ እዩ ዘተግብር ነይሩ ዝሓለፈ 50 ዓመት። ዲክታተር ክትብሎ እውን ኣይትኽእልን ኢኻ። ሰብ እዚ ብጣዕሚ፣ ብጣዕሚ ሓደገኛ ሰላይ እዩ። የቐንየለይ። እዚ ድምፂ ራድዮ ኤረና እዩ። ማሻላ፣ ማሻላ፣ ማሻላ ወተባረከላ። ሰላም ወዓለይኩም ሬድዮ ኤረና። ኣኽባር ንሰምዖ ለህሌና ሕውና ኤርትርዩን ዲብ ካርጅ ለህለው፣ ወላሂ፣ ወላሂ ከብድና ኣብረደው። ሓሊብ ስተው ውላድ፣ በስ ሓተ ገአኩም እንቱም። ሕናማ ኣዜ ምን ኣስመራ ልግባእ፣ ምን ኣቁርዶታት ልግባእ፣ ምን ከረን ልግባእ፣ ምን ደቀምሓረ ልግባእ፣ ምን ማሳዋ ልግባእ፣ ምን ሰነይ ልግባእ፣ ዲብ ኩሉ ናሐ ኤሪትርያ ኣዜ ምስልኩም ህሌና ሕና። በስ እላቱ ንጸበራ ለዓልና ሕና። ኣዜማ እንቱም ሓተ ኢደ ገአኩም፣ ሕናም ሓተ ኢደ ጋብኣም ህሌና። ዮም ንርኢ ህሌና ናይ ሱዳን፣ እል ዑመር በሺር ዲክታቶር፣ ዲብ ኣርድ ወድቃ፣ ዲብ ኣርድ ኣንገርገራ፣ ኣሳያስማ ኣዜ ዲብ ኣርድ ላንገርግር ሃላ። ብዙሕ ተቕይሮታት ኣከጅሆታት ንርኢ ህሌና። ኣዜማ ደሽና ወሸዓብና ሓተ እደ ህሌና። ኣዜማ ንቕነጽ። ኣብሽርኩም እንቱም ዲብ ካርጅ ለህሌኩም። ሕና ኤሪትርዩን ደም ቃል ዳፍዓም ሕና። ሹሃዳማ ዳፍዓም ሕና። መጀርሒና ዳፍዓም ኣልና። 27 ሰና እሊ ዲክታቶር ኣሰያስ እግልና ዲብ ኣርድ ኣንገርገረና። ኣዜማ እግሉ ዲብ ኣርድ እግል ኣንገርግሩ ቃንጻም ህሌና። ኣዜማ ኩሉ ሸዓብ ኤሪትርያ ዲብ ጅዋ ለሃላ፣ ዲብ ካርጅ ለሃላ፣ ሓተ ኢደ ጋብኣም ህሌና። ኣብሽሩ፣ በስ እሊ ለትወዱ ህሌኩም ዲብ ካርጅ ለህሌኩም ሕውና፣ ባረከላ ፊኩም። ኣላ ይኸሊኩም። ሕናማ ዲብ ጅዋ ለህሌና፣ ሓተ ኢደ ጋብኣም ህሌና። ሕበር እንተ ገአና እግል እል ዲክታቶር ኢሳያስ ምስለ ለወድዩ ለሀላ ኢትዮጵዩን ዲብ ኣርድና ዲብ ሸሃዳ እንደ ደፋዕና ለአምጻናሁ ሕርየትና እግል ልተለው ኣበደን፣ ኣበደን፣ ኣበደን። ሓተ እደ ገብኡ እንቱም ወሕናማ ሓተ እደ ጋብኣም ህሌና። ዲብ እል ሰነት፣ ዲብ እል ሰነት ተቕይራት እግል ንርአየቱ። ኣብሽሩ ውላድ ሓሊብ ስተው፣ ሓሊብ ኣስቴኩምና፣ ከብድኩም ትብረድ፣ ከብድና ኣብረድኩምና፣ ሓሊብ ስተው፣ ሒሳስ ስተው። ሰላም ዓለይኩም፣ ኣቡኩም ሼካይ ምን ረወሪት ኤሪትርያ። ሰላም ዓለይኩም። ማዕ ሰላማ ኣውላድ። ሰላም ዝኸበርክንን ዝኸበርኩምን ኣሕዋት ኣባላት ሬድዮ ኤረና። ኣነ ሓጺር መልእኽቲ ኣመሓላልፍ ደልየ። እዚ 24 ግንቦት ዝመጽእ ዘሎ ናጽነት ክብሪ ናይ ኤርትራውያን እዩ። ንሕና ክብሪ እዩ። ኣነ ሓንቲ ዘመሓላልፍ ብልቦም ዘይኮኑ ብልሳኖም ነቲ ስርዓት እቲ ዝድግፉ ኣብ ዳስ ናይ ህግደፍ ኮይኖም ዝዕንድሩን ዝድብሉን ኣሕዋትና ኤርትራውያን እቲኦም ደቀባት ዝኾኑ ንዖም መልእኽቲ እዩ። ንኤርትራውያን ደቀባት እቲኦም ናይ ወለዶ ጸገም ዘለዎም፣ እቲኦም ናይ ቅልውላው ጸገም ዘለዎም፣ እቲኦም ነፍሰ ገዳያት ናይ ኤርትራውያን ዝኾኑ ንዖም ዝምልከት ኣይኮነን። ምኽንያቱ ኣብቲ ግዜ ኣብቲ ሰዓት እቲ እቲኦም ኤርትራውያን ደቀባት ብልቦም ዘይኮኑ ብመልሓሶም ዝድግፎ ነቲ ስርዓት እቲ ድምጾም ከስምዑ እንከለዉ ከምዚ ሰይጣን መስቀል ወይ ድማ ቁርኣን ዝርአየ ዘዕገርግር ወይ ድማ ዝውጭጭ ከምኡ ውጭጭ እዮም። ሓንቲ ክብለኩም ደልዩ ኤርትራውያን ኣብቲ ዳስ ናይ ህግደፍ 24 ግንቦት ሓሙሽተ ዲኹም፣ ኣርባዕተ ዲኹም፣ ሰለስተ ዲኹም፣ 10 ዲኹም ድምፂ ክስምዑ። ኩሉ ኤርትራዊ ሓውኹም ኣብዚ ሰዓት እዚ ይኣክል ይብል ኣሎ። እዚ ድምፂ እዚ ድማ ንዓኹም ዝምልከት እዩ። ኣብቲ ናይ ዳስ ህግደፍ ኣቲኹም ነቲ ስርዓት እቲ ትድግፉ ዝነበርኩም ሰባት ይኣክል ኢልኩም ንሕና ብሕጊ ብቕዋም ብተግባር ናይ ኤርትራውያን ደም ናይ ስውኣትና ብተግባር ይተግበር። ሃገር ናህና እያ ኢልኩም ድምፅኩም ኣስምዑ። ይኣክል ኢልኩም ድምፅኩም ኣስምዑ እሞ ኣሽሓት ክኽተልኹም እዮም። እቲኦም ደመኛታት ዝኾኑ ኤርትራውያን ከምዚ ናይ ኢሰፓ ጀዋሲስ ቀተልቲ ኤርትራውያን መለሻ ስርናይ ዝነበሩ ናይ ደርግን ኢሰፓን ዝነበሩ ሽዑ ከዕገርግሩኹም እዮም። ኤርትራውያን ደቀባት ስለ ዝኾንኩም ግን ብልብኹም ዘይኮነስ ብመልሓስኩም ትድግፎ ዝነበርኩም እቲ ስርዓት እዚ ትጽመምዎ ዝነበርኩም ኣርባዕተ ነጥቢ ግበረሉ። ኣብዚ 24 ግንቦት ዕድል ናትኩም እዩ። ናይ ኤርትራውያን መድረኽ ስለ ዝኾነ ኣብ ኩሉ ኩርናዓት ዓለም ኤርትራውያን ተበጊሶም ኣለዉ። ሓደ ኤርትራዊ ወደባት ንኹሉ ድምፂ ዘስምዕ ሰዓት እዩ። ዳስ ህግደፍ ኣትዮም ድማ ይኣክል ኢልኩም ድምፅኹም ኣስምዑ። ኩሉ ኤርትራዊ ወደባት ነፃ ዝኾነ ድማ ክስዕበኩም እዩ። ቻው፣ የቐነለይ። ሄሎ፣ ስመይ ዘቢብ ይበሃል። ካብ ካሊፎርኒያ እየ ዝድውል ዘለኹ፣ ኣሜሪካ። ንእሽተይ ሓሳብ ስለ ዘላትኒ እየ ሓተይ። እዚ ኣቶ ክብሮም ዳፍላ ድበና ዘሎ ትምህርቲ ላንቀነ ብዛዕባ ዲሞክራሲ መሰረታዊ ክንፈልጦ ዝግበአና መሰረታዊ ዝኾነ ፍልጠት ናይ ዲሞክራሲ ስለ ዝኾነ ሲ ብሰፊሑ እንተዝጋወሓልና እሞ እቲ ሰብ ኩሉ ሳዕ ኣትኪሩ እቲ ህዝቢ ኤርትራ ዲሞክራሲ እንታይ እዩ፣ ከመይ ክኸውን ኣለዎ፣ ኣብኡ ተመርኪስና ከዓ ኢና ክንዓቢ ንኽእል እሞ ኣጸቢቕኩም እዚ ናይ ኣቶ ክብሮም ዳፍላ ትምህርትታት ተተጋውሕልና ዝበለጸ ዝኾነ መረዳእታ ምሃለወና፣ ኣትሊስት ቤዝ ምሃለወና ነይሩ ኢለ ሓስብ። የቐኒየለይ። ዝኸበርኩም ሰማዕትና፣ ናይ ሰዓት እዚ ፈነወና ቅድሚ ምዝዛሙ ዜና ደጊመ ከስማዕኩም። ኣብ ናይ ገዛ ማሕዩር ዝርከቡ መበል ሳልሳይ ፓትርያርክ ኦርቶዶክስ ተዋህዶ ቤተ ክርስቲያን ኤርትራ ብፁዕ ወቅዱስ ኣቡነ እንጦንዮስ ናብ ህዝቢ መልእኽቲ ኣመሓላሊፎም። እቲ ብቪድዮ ተቐዲሑ ብ19 መጋቢት ኣብ መርበብ ሓበሬታ ተዋህዶ.org ሰፊሩ ዘሎ መልእኽቲ ናይቶም ወዲ 94 ዓመት ኣቦና እንጦንዮስ ብዛዕባ ህልው ኩነታት ቤተ ክርስቲያን ዝገልጽ ኮይኑ፣ ነቲ ኣብ 2017 ህግደፍን ልኡኻቱ ዝኾኑ መራሕቲ ሃይማኖትን ንፕሮፓጋንዳ ዝፈተንዎ ናይ ዕርቂ ተዋስኦን ዘቃልዕ እውን እዩ። ልኡኻት ህግደፍ ዝኾኑ ክልተ ጳጳሳት ኣብ ዝሓለፈ ዓመት ኣብ ሃገራት ኤውሮጳ ኣብ ዘካየድዎ ዘመተ ንኣቡነ እንጦንዮስ ብምጽላም፣ ኣብዚ እዋን እዚ ግና ይቕረ ስለ ዝበሉ ዕርቂ ከም ዝተኻየደ ክዛረቡ መላእ ምእመን ኦርቶዶክስ ቤተ ክርስቲያን ከም ዝሰምዖም ይዝከር። ይኹን እምበር፣ ነቲ ድሮ ህዝቢ እውን ፈሊጥዎ ዝጸንሐ ሓሶትን ፕሮፓጋንዳን ናይቶም ልኡኻት ህግደፍ ዝኾኑ ጳጳሳት ብልሳን ብፁዕ ወቅዱስ ኣቡነ እንጦንዮስ ፍሩስ ምዃኑ ካብቲ ኣብዚ ዝሓለፈ ሳልስቲ ዝተዘርግሐ መልእኽቲ ምርዳእ ይከኣል። መንግስቲ ኣብ ትሕቲ ሃይማኖታውያን ትካላት ንዝመሓደራ ኣብያተ ትምህርቲ ንምህጋር ዝወስዶ ዘሎ ስጉምቲ ንዝተቓወመ ዳይሬክተር ቤት ትምህርቲ ቅድስቲ ማርያም መምህር ምሕረተኣብ ከም ዝተኣስረ ምንጭታት ሬድዮ ኤረና ሓቢሮም። ብኮሚቴ ወለዲ ቤት ትምህርቲ ቅድስቲ ማርያም ተመሪጹ ዳይሬክተር እታ ቤት ትምህርቲ ኮይኑ ከገልግል ዝጸንሐ መምህር ምሕረተኣብ ብ19 ሚያዝያ ብሓይልታት ጸጥታ ከም እተኣስረ ዝረጋገጽ ዘሎ ድሕርቲ መንግስቲ ነታ ብህዝቢ ዝተመርጸት ናይ እንዳ ማርያም ኮሚቴ ብምፍራስ ካብ ሚኒስትሪ ትምህርቲ ዝተላእኩ ሓደስቲ ኮሚቴን ዳይሬክተርን ምምዳቡ እዩ። እንተኾነ መምህር ምሕረተኣብ እቲ መስርሕ ሕጋዊ ከም ዘይኮነን ኣብ ትሕቲኡ ዝርከብ ገንዘብ ይኹን ካልእ ንብረት ናይታ ቤት ትምህርቲ ንህዝብን ነታ ብህዝቢ ዝተመርጸት ኮሚቴን ብምሕባር ነታ ቤተ ክርስቲያን ደኣ እምበር ንሚኒስትሪ ትምህርቲ ከም ዘየረክብ ድሕሪ ምግላጹ እዩ ተኣሲሩ። ብእንዳ ማርያም እትፍለጥ ኣብ ማእከል ከተማ ኣስመራ ትርከብ ቤት ትምህርቲ ቅድስቲ ማርያም ብተዋህዶ ኦርቶዶክስ ቤተ ክርስቲያን ኤርትራ እትመሓደር ቤት ትምህርቲ እያ። መንግስቲ ኤርትራ ቀዲሙ ንዲያ ኣልኢስላሚያ ካቴድራል ቅድስቲ ማርያምን ካልኦት ኣብ ትሕቲ ሃይማኖታውያን ትካላት ክመሓደራ ዝጸንሓ ኣብያተ ትምህርቲ ብግዴታ ኣብ ትሕቲ ቁጽጽሩ ንምእታው ብዝወሰዶ ተበግሶ ተምሃሮ ኣኽርያ ዲያ ኣልኢስላሚያ ተቓውሞ ከም ዘካየዱ ኣይርሳዕን። ድሕርቲ ተቓውሞ እውን ሓያሎ ተምሃሮ፣ ወለድን መማህራንን ክእሰሩ እንከለዉ፣ ምስቲ ኩነታት ብዝተሓሓዝ ክልተ ኣቦታት ኣብ ቤት ማእሰርቲ ከም ዝሞቱ ይፍለጥ። እቲ መንግስቲ ብዘይካ ነዘን ኣብያተ ትምህርቲ ኣብ ትሕቲ ካቶሊካዊት ቤተ ክርስቲያን ኤርትራ ክመሓደራ ዝጸንሓ ኣብ ርሑቕ ገጠራት ኤርትራ ዝርከባ ኣብያተ ሕክምናን ክሊኒካትን እውን ከም ዝሃገረ ይፍለጥ። هذه إذاعة إرنا. ዝኸበርኩም ሰማዕትና፣ ናይ ሰዓት እዚ ፈነወና ኣብዚ ተዛዚሙ ኣሎ። ስለ ምክትታልኩም ደጊምና ነመስግን። ፓሪስ ካብ ዝርከብ ቋሚ ስቱድዮ ሬድዮ ኤረና ምሳኻትኩም ጸናሕኩ ኣማኑኤል ግርማየ። ሰላም። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ።